ማሕበረሰብ ስለ ለየንቃሕናዮ እኮ እዩ ተለዓል ተተባሂሉ ይለዓል ኣሎ። ተጋሩ ከማን ድሮ ለቢሞም። ምስ ኤርትራ ኮንካ ክወግኣና ዝደሊ ናይ ኣምሓራ ሓይሊ እንተሃልዩ፣ ናይ ኢትዮጵያ ሓይሊ እንተሃልዩ ምውቃዕ ይከኣል። መልሓስሲ ኣብ ጽኑዕ ሰፊራ ንርእሲ ተስብራ ዝበሃል በዓል እዚኦም ዝዛረብዎ ዘረባ። ተለኢልኩም ቪዛ ስደዱለይ ኢለ ሓደ ነገር ደቂ ኤረይ እኒአኹም ዶ? ሕጂ ውፅኒ ውፅኒ ደቂ ኤረይ ኣለኹም ዶ? ውፅኒ ውፅዋ እስኪ። ትግራዋይ ዝኣመነ ማይ ከም ዝሓቆነ እዩ። መን ይብሉኺ እስኺሲ? ወዲ መን ኢኻ? ወዲ መን ኢኻ? ወዲ ኪሮስ ገብረሃንስ ብንዳቦይ ወደይካ ወዲ ፍቱጋይ። ንኤርትራ ተትሰርሑ ኣክሰፕት ምገበርናኩም ደቂ ሓወቦይ። እና ጸገም ብወያነ ንሳብዎ። ወያነ ቅዋምና ክሳብ ዝመስለና ደጋጊምናዮ። መሪርኒ ኢሉ ነዚ ሃገር እዝን ነዚ ባንዴራ እዝን ነዚ ልኡላውነትን እዝን ከም ዘይገድፎ። ኣነሲ ይነግረኩም ኢና ኣቱም ሰባት ሰማዒ የለይ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ ክቡራትን ፍቱዋት ኣኽበርትናን ፈተውትናን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከምቲ ልሙድ ብሓድሽ ቪድዮ ኢና ተራኺብና ዘለና። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ነዞም ቪድዮታት ሓደሽቲ ንዝኾንኩም እንድሕር ደኣ ነባራት ኮይንኩም ሃነጽቲ ዝኾኑ ርእይቶታት ጸሓፉለይ ኢለኩም እየ። ኣብዚ ሲ ተጋሩ ድሕር ለቢሞም ይብለና ኣሎ ሶሎ ሚድያ እሞ ንስማዓዮ እስኪ እንታይ እዩ ዝብለና ዘሎ። ያ ተጋሩ ከማን ድሮ ለቢሞም፣ ትርእይዎም ኣለኹም። ተጋሩ ድሮ ለቢሞም ስምዕዎም። ኣብ ላዕለዎት ኣለዉ ዝብል ግምት እኒአና። ምስ ህወሓት ዝውድብ ምስ ክሳይ ዝውድብ። ሎማዓንቲ ደብረጽዮን ይናገር፣ ጽባሕ ጌታቸው ይናገር። እንታይ ኣምጽኣ ከቲ ናብ ዜና ማለት ትክክለኛ ኣመራርሓ ዝህልወና ሰራዊት ትግራይ ወይ ምስ ህወሓት ወይ እቲ ግዝያዊ መንግስቲ እኮ ምሓዝ እኮ ቀሊል ነይሩ። ወይ ኣረጋጊእካ እኮ ኣኪብካ እኮ ዝኾነ ነገር ምተፈጠረ እኮ። ሎማዓንቲ ደብረጽዮን ይጻረፍ፣ ጽባሕ ጌታቸው ይጻረፍ። ንሕና ከ እንታይ ኢና? ሓሲርና እኮ። ኣነ ብምግዳለይ ሓፊሩኒ እዩ። እዛ እዚኣ እያ ምግዳልና፣ ንዚኣ ንስልጣን ደልዮም ከም ዘጋደልና ስዩ ተረዲእና። ሶሎ ሜድያ ግን ድሮ ጀሚሮም፣ በቃ ተረዲእዎምስ ጀሚሮም፣ ድሮ ሰልጢኖም ኢሉስ፣ ንሕናስ ድሑራት ህዝቢ ከም ዝነበርና ምንም ዓይነት ርድኢት ከም ዘይብልና ገይሩ እዩ ክገልጾ ፈቲኑ ማለት እዩ። ሶሎ ሜድያ ከምዚ ዝበለ ሕቶ፣ በቃ እዚ እሞ ግደፎ፣ እዚ ሕቶ እዚ ግደፎ፣ ናይ መንግስቲ ሕቶ እዩ። ጋዜጠኛታት ከ ኢንተርቪው ተገይሮም ሲ ቢንያም ግርማይ ተዓዊቱ እዩ ክመጽእ ድዩ ንኤርትራ ኣይክመጽእን ገለገለ ተባሂሎም ዝሕተትሉ ሕቶ ግልጽ ግልጽ ኢሎም ንድሓርን ንቕድሚትን ዝምልሱላ፣ እንታይ ዝበሃል ቦታ እኮ እያ ሒዝካ ዘላ። ከመይ ዓይነት ከምዚ ትማሊ ጀመርቲ እዮም ዶ ናይ ሕጂ ካብ ሕጂ ጀሚሮም ተረዲእዎም ዶ ገለገለ ኢልካ ትገልጾ? እቲ ኩነታት ምቅዋምን ምድጋፍን ዝብል ኣምር ነቲ ሕጂ ዘሎ መንግስቲ እንድሕር ደኣ ሕጂ ተረዲእዎም ከምኡ ኢልካ ፈላልዮ። ተዘይኮይኑ ግን መጀመርታ ተወግዖ ዘለኻ ወግዒ ከምዚ ንስኻስ እኳ ከምኡ ምቁንጻብ ወይ ከዓ ምንእኣስ ስራሕኻ ስለ ዝኾነ ንስኻን ማዕበልን ጸገም የብሉን። ግን ኣብ ዓድኹም ፈጺምኩም ኣይትሓስቦን ኢኹም። ከምዚ ዝበለ ዘረባ የለን። ኣወል ስዒድ ንባዕሉ ሲ ብዛዕባ እቲ ዝድግፎ ዘሎ ክዛረብ ተሎ እቲ ኤዲተር ሓሙሽተ ግዘ፣ እቶም ካሜራማናት ሽዱሽተ ግዜን ልዕሊኡን ገለ ሳንሱርሺፕ እንዳተገብረ እዩ ዝዝረብ ማለት እዩ። ስለዚ እዚ ጅማሬ ኣይኮነን፣ እዚ ጮማ ዝጸንሐ እዩ ነገር እዩ። ቀጽል እስከ። እታ ዓዲ ናይቶም መራሕቲ ጥራይ ግን ኣይኮነትን። ሓደ ተራ ግደ ሲቪል ማሕበረሰብ እንታይ እዩ ተልና ምንቃሕ ማሕበረሰብ እዩ። ማሕበረሰብ ስለ ለየንቃሕናዮ እኮ እዩ። ገዛኻ ኮፈል ተተባሂሉ ኮፍ ይብሎ፣ ተለዓል ተተባሂሉ ይለዓል ኣሎ። ጸገም ክበጽሕ ተሎ ሱቕ ይብሎ። እታ ውድብ ጸገም ድሕሪ በጺሕዋ ግን ይመጽእ ኣሎ፣ ይጽዋዕ ኣሎ እያ። ጸዋዕስ ይደሊ ኣሎ ማለት እዩ። እስቲ ተዛሪባቶ እያ። ምንቃሕ እዩ ነቲ ሕብረተሰብ። እቲ ሕብረተሰብ ስለ ዘይነቕሐ ይኹብኮብ ኣሎ ከም ከፍቲ፣ ምንም ለውጢ የብሉ። ይኹብኮብ ኣሎ እዩ። ሕጂ እውን ናብ ምንታይ ኢና ንኸድ ዘለና፣ እንታይ እዩ ዝኾን ዘሎ ገለ ዝብል ካብቲ ህዝቢ ውሽጢ ዝሰምዐ ወይ ከዓ ዝዝረብ እንታይ ይበሃል ኣሎ ኢሉ ኣብ ላዕሊዑ ወይ ከዓ በሲሉሉ እቲ ጉዳይ ሲ ተረዲእዎ እዩ ተበልኩኹም ምግናን እዩ ዝኸውን። ግን ኣነ ከም ዝመስለኒ ዘሎ ሕጂ እውን ተኣኪብና ብዝኾነ ሓይሊ ንኸዳ ኣለና። ዕድል እዩ ንዓና ሕዚ፣ ፈርታይል ግራውንድ እዩ። ኢትዮጵያ ብኩሉ ከባቢ ክትባራዕ ከላ ምስ ፋኖ ንሕና ዕድላት ኣለውና። ምስ ኤርትራ ኮይንና ሓድነት ፈጢርካ ምስ ኤርትራ ሓድነት ምፍጣር ከምቲ ርእሲ ትርእይዎ ዘለኹም ትግራይ ምስ ኤርትራ ዶስ ምስ ኢትዮጵያ ትተዓረቕ እንዲ? ኦፍኮርስ ንሕና ምስ ኩሉ ምዕራቕ ኢና ንደሊ፣ ሰላም ኢና ንደሊ። እቲ ኲናት ኲናት ገይሮም ኣፈራሪሖም መሬትና ክንሕዞ ኢና እንተኢሎም ግን ምስ ኤርትራ ኮይንካ ክወግኣና ዝደሊ ናይ ኣምሓራ ሓይሊ እንተሃልዩ ናይ ኢትዮጵያ ሓይሊ እንተሃልዩ ምውቃዕ ይከኣል እዩ። ረእይዎ ከም እንዳበለ እዩ በቃ እዚ ከም እንታይ ዝበሃል ፔንዱለም ጽባሕ ናብቲ ጽባሕ ከዓ እንድሕር ጽባሕ እንዳበለ ከንብረና ደልዩ እዚ ከዓ ካሊእ ህውከት ማለት እዩ። ካሊእ ናይ ሰላም ሓሳብ መማረፂ ዝበሃል ዘምፅእ ኣይረኣኹን። እቲ መሰረታዊ ሕቶ ሲ እከለ ምስ እከለ ኮይና ሎማዓንቲ ከምዚ ክነጥፍኦ ምስ እከለ ኮይና ንእከለ ክነብሎ ካብ ዝብል ምስ ኩሉ ሰላማዊ መንገዲ መሪፅካ በመፃፅኡ ነቲ ነገራት ብፅቡቕ መልሲ እንዳሃብካ ኣብ ፅቡቕ ምንባር ዶ ኣይሓይሽን? ሕጂ ኸ እንታይ እያ ክትግበር ተደልያ? ሕጂ ኸ እንታይ ኢና ክንከውን ዝብል ብዙሕ ሰብ ልቡ ስክፍ ዝበለሉ ሰሙን እዩ። ብጣዕሚ ዝገርም፣ ብጣዕሚ ዝገርም። ብዙሕ ብዙሕ ከም በዓል እዚኦም ዝኣመሰሉ ኣብ ርሑቕ ሰፊሮም መልሓስሲ ኣብ ጽኑዕ ሰፊራ ንርእሲ ተስብራ ዝበሃል በዓል እዚኦም ዝዛረብዎ ዘረባ እዩ። በዓል እዚኦም ዝእድንዎ ዘለዉ ኣዲን። ኣብይ ኣሕመድ እንኳዕ ደስ በለካ። እዚ ኩሉ ህልቂት ናይ ህዝቢ ትግራይ፣ እዚ ኩሉ ዕፅዋይ ክባይ፣ እዚ ኩሉ ውድመት ሓላፍነት ንወስድ ኢና ኢሎም ኣለዉ። እስካብ ለማዓንቲ ዘይምብልፃግና ይቅርታ ግበረልና ኢሎም ኣለዉ። ይቅርታ ግበረልና ኢሎም ኣለዉ። ተጎንቢሖም ኣዲስ ኣበባ። መንጀሪኖ እውን ኸይዳ እያ ክነግረኩም። መንጀሪኖ እውን ኸይዳ እያ፣ ነጊረኩም እየ ትማሊ፣ ወር ትማሊ። ነጊረኩም እየ። መንጀሪኖ ከይዳ እያ ንብልጽግና። እንዲያም ጌታቸው ውጭ ወፂኡ ነይሩ። ኣብኣ ንሃለየ መሰነይ ተሃቦ ንዓና ምረጸና ኢሎም እዮም። ኣነሲ ነግረኩም ኢና ኣቱም ሰባት ሰማዕ የለይ። የይ! ሰማዕ የለይ፣ ሰማዕ የለይ። ተስፋይ ራያ ምስ መንጀሪኖ፣ ባባ ዮናስ ከዓ ማለት እዩ። ባባ ዮናስ ምስ መን ሽማ እዛ ደራፊት ሄለን መለስን ወዲ ትኹልን ዘለዎም ርክብ ክፈልጦም ኢለሊ ኣነ። በቃ ኮይንዎም በቃ እዘን ተስፋይ ራያ ናብ ቲክቶክ እንድሕር ኣትዩ መንጀሪኖ እንተይበለ ወፂኡ ኣይፈልጥን እዩ። ባባ ዮናስ ከዓ ከምኡ ብተመሳሳሊ መስሓቂ እዩ። ብዝኾነ፣ ኣመና እዩ ተቐይሙ ናይ ቂም ዓይነት ዘረባ ኮይኑ እምበር እቲ ዘረባኻ እኮ ፅቡቅ ነይሩ፣ ግን ናይ ቂም ዓይነት ዘረባ ሲ ማለት ናብ ምንታይ ከብፅሓካ ሕጂ ንባዕልኻ ማለት መፍትሒ ኢና ንደሊ ዘለና እምበር ንስኻ ተባእሰኒ ንዓይ ዝበኣሰኒ ሽሕን ሚእትን ኣሎ። ምኽንያት መባእሲ እንድሕር ደኣ ደልየ ከዓ ካብ ሓንቲ ኮሜንት ተላዒለ ንሓደ ሰብ ፅርፍ ክውዕሎ ይኽእል እየ ማለት እዩ። ዝዕረቐኒ ግን ከምኡ ገይረ ብንእሽተይ ምኽንያት፣ ከምፅኦ ኣይክእልን እየ። ስለዚ ንሰላም ዝኽፈል መስዋእቲ እምበር ነዊሕ ርሕቐት ዝወስደልካ፣ ምኽንያቱ ስሎው ፕሮሰስ ስለ ዝኾነ እቲ ዝተረፈስ ብጣዕሚ ኣዝዩ ቀሊል እዩ እየ ዝብሎ። ዝገርም እዩ። ንኺድ እስከ። ነገር ግን በስተጀርባ ግን እሺ። ኣብይ ኣሕመድ ግን ያፈራርሐና ኣሎ። ተጋሩዋይ ተለይልኩም ቪዛ ስደዱለይ ኢለ ሓደ ነገር ደቂ ኤረይ እኒአኹም ዶ? ደቂ ኤረይ ሎሚ እያ ሕውነትና ትረኣ። ግዛዕ ሰዲድኩም መንጢርኩም ኣውፅኒ። ብሱር ብሽላ ድኹም ብምድሪ ኣነ ይፈልጥ። እ? ጓል ራያ፣ ጓል ራያ ዶ ክብለኪ ጓል ራያ። እሺ። ጓል ራያ ዓመ ዝበልክና ኣነ ትግረወይቲ፣ ኣነ ትግረወይቲ። ኣበለ ዝኹሉ ምዕጉርቲ ኣጥፍየ እንደ ትግራይ ብኩዕምቲ፣ ጥፍየ እንደ ትግራይ ብኩዕምቲ። እዚ ሚኪ ቲቪ ዝበሃል ዓብዪ ሰብኣይ ትሪእዎ ዘለኹም መልክዑን፣ ንእሽለይ ጭሕሙ ናይ ወጠጦ ትመስል ነገር በቂላትሉ እኒኤታ ድሓና። ፈውሲ እንታይ እዩ ዝበሃል? ፈውሲ ምሕረት ሲ ሰው ቢሉሉ እኒሄ። እ? ጓል ኢሎም ከይምርዕዎ ወይ ከዓ ከይሕፀይዎ ካልኦት ወይ ከዓ ዝኾነ ከይብልዎ ሲ ንእሽለይ ወዲ ሰምሲልዎ እኒሄ ፈጣሪ። ብዝኾነ ግን ዝዛረቦ ዘሎ ንጓል ራያ ምሲሉ ንብዙሕ ህዝቢ ይፃረፍ ዘሎ ማለት እዩ። ብኩዕንቲ ከምዚ ጌርክያ፣ ብጥሜት ዶ ከምዚ ኮይንክያ፣ ገለገለ እዩ ዝብል። ዋይ። ጓል ራያ ዶ ክብለኪ ዓመት ፍቅር ነበርካ፣ ኣነ ትግረወይቲ፣ ኣነ ትግረወይቲ። ምዕጉርቲ ዝነበረ ብናይ ስዑዲ ዓረብ ሰበይቲ ኣበይ ዳ ኣጥፊክየን? ናብ ትግራይ ዶ ኣጥፋክየን? ብኩዕምቲ ኣጥፋክየን፣ ብኩዕምቲ። ላበይ ገጹ ኢለ ከሎ፣ ላበይ ገጹ። ሕጂ ውፅኒ፣ ውፅኒ። ደቂ ኤረይ ኣለኹም ዶ? ውፅኒ፣ ኣውፅዋ እስኪ። ኩሉ በዓል ልብናስ ኤርትራውያን ክንዓርቆም ኢና ኣብ መንጎ። እሺ። ምስ ትግራዋይ ክዓርቀኪ ኢልኪ ትሓስቢ ኣለኺ፣ ይትሕሰብዮ። ከም መሊሰ እኮ እናኸተኩተ ኮይነ እምበር ዕምበባሲ ኣዓርቀክን እየ። ዘይትፀርፍዮ ገዛኺ ዘርጊሕኺ ስእሉ ጌርኪ። ነውሪ ርኤ ኣቲ ኣቲ። ኣብ ኤርትራውያን እና ኤርትራውያን ኣብ ኤርትራውያን እና ንፉዓት ሓቂ ዘረባ። ምስ ሓዊ ከእትወልኪ ተኾይነ እምበር ምስ ትግራዋይ ሰይትሕሰብዮ ክዓርቀኪ ኢልኪ ሰይትሕሰብዮ። ትግራዋይ ዝኣመነ ማይ ከም ዝሓቆነ እዩ። ኣታ ዓባየ ካናውያ እምበር። ኣይ ዓባየ ግን ፅሪት እያ ነይራ ሓቂ ዘረባ። ንስለ ኤርትራ እያ ኢላ ኣይ ሰብ ተወሓሒዱ እንዲ ዘሎ። ንሕና እኮ ጨነቐና እኮ ንሱ እኮ ኪድ ውዒላ ዓባየ ከዓ ናንካውያ እምበር ኢላት። ኦ ማይ ጋድ። ኤይ፣ ኣታ ርኹስ ህዝቢ። ኣታ በዓለገ ህዝቢ። ሓደ ወዲ ኬሮስ ዝበሃል። እሱ ሽሙ በዓል ቆቢዕ ወዲ ኬሮስ? እወ፣ ወዲ ኬሮስ ዝበሃል። ናይ ኣቦ ንመናሃቦ፣ ወዲ 90 ኪሎ እዩ፣ ወዲ ኦ፣ ካብዞም ናይ ቦስ። ወዲ ገባይ። እወ። ሕጂ ወዲ ገባ ከዓ ሰራዊታችን፣ ሰራዊታችን እናበለ ናጽነት ዘረከቦ እዩ ኣቦኡ። ኣበይ ትፈልጠኒ? ወዲ መን ኢኻ? ወዲ መን ኢኻ? ወዲ ኪሮስ ገብረሃንስ ብንዳቦይ ወደይ ካብ ወዲ ፍቱጋይ ሓድሽ ዓዲ እንዳላችሁ። ገብረሃንስ መን? ገብረሃንስ መን? ገረ የሱስ፣ ገረ የሱስ፣ ወልዱ፣ ወልዱ ፍስሃ፣ ፍስሃ ኣማኑኤል ተኽሊዮ። ክቕጽለልካ ክእል እየ ኣነ። ኣበይ እዮም እዚኦም? ኣበይ እዮም ከም ፍስሃ ወልዱ? ኣበይ እዮም? ከም ፍስሃ ወልዱ የሰበይ እዮም። ዋላ ኣዴኻ ትግራወይቲ እንድሕር ተኾይና ኣቦኻ ርርርር እንድሕር ተኾይኑ ኣቦኻ ሲ ንኤርትራ ተትሰርሑ ኣክሰፕት ምገበርናኩም ደቂ ሓወቦይ። እዚ ኸ ገና እዚ ኣብቲ ሓንጎልኩም ከማኹም እዞም በዓል ሊስትሮ ሳልሳይ ክፍሊ ዘይወዱ ብነፃ እዮም ዝቕመጡ። ብዘይ ገዛ ኽራይ ኣብቲ ሓንጎልኩም እዮም ዝቕመጡ። ብስሩ ኣነ ደኣ ነግረካ ማለት እዩ። ብስሩ መምህር በየነ ወይ ከዓ ውፊሲ ዋላ ምንም ተዘይገብር እኮ እዩ። ዋላ ስኢሉ ተዘይምሃር ድሓን ሳልሳይ ክፍሊ ዋላ ኣቋሪፁ ከምቲ ዝብሎ ዘሎ ተዝኸውን እቲ መምህርነት መምህር እዩ ነይሩ። ድሓን እቲ መምህርነት ዋላ ኣቋሪፅዎ እንተዝዛረብ ዋላ ደቂሱ ምንም መፅሓፍ ተዘየንብብ ማለት እዩ። ሓሙሽተ ዕፅፊ ናይ ማዕበል ይኸውን እዩ መምህር በየነ ናይ ካልኦቶም። ድሓን ጆን ብላክ፣ ጆን ብላክ ንበዓሉ ሕጂ ማለት ትምህርቲ የብለይን ዝብል ጆን ብላክ ትምህርቲ የርከብ ኩሉን በቃ ተጋዳላይ ነይረ፣ ናብ ተጋዳላይ ከይደ ብድሕሪኡ ከዓ እንታይ ዝበሃል፣ በቃ ተዓባብያይ ከቢድ ነይሩ እዩ ዝብል። ዋላ ንሱ ዝዛረቦ ሰማይን መሬትን ብማዕበል እንታይ ሒዙ እዩ ኣብ ሚድያ ኮፍ ኢሉ? በቃ ዝሕዝን እኮ። ዝቐፀለ እታ እዩ ዝኸዶ። ሓቀኛ ምስሊ እስኪ። ንዝኾነ ዝመፀና ፀገም ብወያነ ነሳብቦ። ወያነ ቅዋምና ክሳብ ዝመስለና ደጋጊምናዮ። ናይ ፀገምና መበገሲ ባዕልና ኢና ቀይዲ በተኽ ኮይንና። መሬትናን ባሕርናን ኣብ ክንዲ ንጥቀመሉ ኣብ ዘይምልከተና ጉዳያት ኣቲና ዕንክሊል ንብል ኣለና። እወ፣ ህዝብና እውን እንተኾነ ንሰበ ስልጣን ካብ ዝግብኦም ላዕሊ ክብሪ ምሃብ ኣብ ልዕሊ ስድታት ከም ዝኾኑን ኣብ ልዕሊ ከሽካዕልሉን ሓጊዝዎም እዩ። ስለዚ ህዝብን ሰራዊትን ክፈልጥ ዘለዎ ካብዚ ላዕሊ ምጽማም ብልሒ ዘይኮነ ንክልተ ሰለስተ ሰባት ፈሪሕካ ንክትጸንት ኢድካ ምሃብ ኮይኑ እዩ ዝስምዐኒ። እታ ፊልም ገለ ተሪኢኹማ ተዋስኦ ዝነበረት እዚ ወዲ እዚ ጽቡቅ ገይሩ ዝኾነ ኣብ ማእከል ክልቲኡ ህዝብታት ሕውነት ክዘርእ ክምስርት በል ኢሉ ዝነበረ ሰብ እዩ ማለት እዩ። ጽቡቅ ገይሩ ተዋሲኡ ነይሩ ኣብ ሓንቲ ፊልም ገለ ነይራ። እታ ፊልም ርእስታ እኳ ሕጂ ኣይፈለጥኩዋን ዘለኹ። ብጣዕሚ ግን ደሓና ማለት ጽቡቅ ርክብ፣ ሰላም፣ ፍቅሪ ገለ ዝበሃል ነገራት ዘሚሩላ ነይሩ ማለት እዩ። ብዝኾነ ግን እንድሕር ተዘይተዓዲልካያ ካበይ ክመጽእ ኢልኩሞ ከም ህዝቢ ኣይተዓደልናዮን። ሶ በቃ እቶም በዓል ክስቶ ዝበልዎ እዩ ዝስማዕ። እቲ መን ሽሙ ዝበሎ ዓው ኢሉ ዝዛረብ ኢምፕቲ ነገር ስለ ዝኾነ ማለት እዩ። ንሳቶም እዮም ዓው ኢሎም ዝዛረቡ፣ ንሳቶም ከዓ ይስምዑ ማለት እዩ። ቀጽል። ቤተ ክርስቲያን ኣብ ክልተ እየን ተፈልየን ዘለዋ፣ ናይ ተቃዋማይ ናይ ደጋፋይ ተባሂለን። ከምኡ ዝበሃል ግን የለን። ቤተ ክርስቲያን ሓንቲ እያ፣ ሓንቲ ንሓንቲ ከዓ ናይ ክርስቶስ እያ። ብደሙ ዝመስረታ ክርስቶስ ናይ ክርስቶስ እያ። እንታይ ደኣ ሰብን ስርዓትን እዩ ዝፈላለ ዘሎ። ስለዚ እቲ ስርዓትን እቲ ካይዳን እዩ ዝፈላለ ዘሎ እሞ ኩሉ ግዜ ነቲ ሓቂ ሓቂ ክንብሎ ኣለና፣ ነቲ ጌጋ ከዓ ጌጋ ክንብሎ ኣለና። ኣብቲ ሓቂ ከዓ ኩሉ ግዜ ክንመውት ኣለና። ብሓቂ ምስያፍ ማለት ልክዕ ምስቶም ኣቦታትና ጻድቃናት ምስቶም ስለ ሓቂ ኢሎም ተሰየፉ። ንዳዊት ንካፕተን ዓዲምካ ክስዕስዕ ገለ ኢልካ ግን ናንሰንስ እዩ፣ ናንሰንስ። ንመን ወዲ ወርቁ ዘይንቐብሮ? ሓውና ኣብ ዩሮ ኣብ እስራኤል ዘለኸኒ ሶም ከኒ ሓገዝ እንዲ ዘድልዮም ንቃልሲ ሓገዝ ክኾን ክኸውን ይኽእል እዩ። ስራሕ ግን ኣለና፣ ስራሕ ኣለና። ስራሕ ኣለና ሲኢልካ ምስዕሳዕ ዝበሃል ነገር የለን ዝብል ናይ ዴቭ ወይ ከዓ ናይ ካፒቴን ኤሪትሪያ ዘረባ ሲ ትኽክለኛ እዩ ማለት እዩ። ስለዚ ለባም ወዲ ለባማት፣ ጽቡቕ ዓይነት ዕላል ዘዕለልካ ሰብ ኢኻ ማለት እዩ። ትኽክል ኢኻ። ብዝኾነ እስኪ ሜሮን ትብሎ ኣለካ ዲ ኮይኑ ኣብዚ ጉዳይ? ዝብኢ ሓሲምኒ ኢሉ ጉዕ በርበረ ይበልዕን እዩ። ኣንበሳ ድማ ከፊእኒ ኢሉ ሳዕሪ ይበልዕን እዩ። ኖ ማተር ዋት ኩሉ ግዜ ዝብኢ ዓጋዜን እዩ ዝደሊ፣ ኣንበሳ ከምኡ ዓጋዜን ስጋ እዩ ዝደሊ። ህዝቢ ኤርትራ ድማ it doesn't matter ኣበየናይ ኩነታት ኣሎ፣ መሪርኒ ኢሉ ነዚ ሃገር እዝን ነዚ ባንዴራ እዝን ነዚ ልኡላውነትን እዝን ከምዘይገድፎ ነጊረኩም ነይረ ኣነ ቀደም ቅድሚ 6 ቅድሚ 6 ዓመት ኣቢለ። ለባም እዩ። ስለዚ ያ ኢልና መወዳእታ ተመሊስና መፂና። ናይ ሎማዓንቲ ቪድዮ ካብ ዝገርመኩም ነዚ እዩ ዝመስል። ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ ድማ ሸረ ፈለው ኢልኩም ስለ ትኸዱን ኣዝየ ኣዝየ ዘመስግን ማለት እዩ። ብጣዕሚ ብጣዕሚ ብሉፃት ዝኾኑን ደስ ደስ ዝብሉ ነገራት ኢና ኣብ ናይ ሎማዓንቲ ቪድዮታት እውን ከምኡ ብተመሳሳሊ ርኢና። ከም ሓሳብ ውሰድዎም። ክንደይ ሓሳባት ኣለዉ፣ ከም ዘረባ እውን መዓት ዘረባታት ኣለዉ። ነዚኦም ብምልኦም ኣብ ማእኸል ጌርና ኢና ሒዝናዮ መፂና። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ሰላም። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።